ምስ ኣፍቃሪየይ ዝተባኣስና ንኽንምርዓው ሓደ ወርሒ ምስ ተረፈና እዩ። ሰብ ዝቐንዐልና ፍቑራት ኢና ዝነበርና። ሓደ መዓልቲ ግን ዘይኣመሉ ናባይ ከይመጸ ከምቲ ኩሉ ግዘ ንራኸቦ ከይተራኸብና ተሪፍና። ድሕሪ ሓደ መዓልቲ ኩነታቱ ክፈልጥ ኣሊሸ ዋላ እኳ እንተረኸብክዎ፣ ሓሚሙ ከም ዝቐነየ ይመስል መልክዑ ተቐይሩ ነበረ። ከየዛረበኒ ድማ ብቕልጡፍ ካባይ ተሰወረ። ኣዒንቱ ብጣዕሚ ካብ መቒሖም ዝተለዓለ ጻዕዳን ጸሊምን ምዃኖም ኣይፍለጡን። ኣፍቃሪየ ምስ ረኸበኒ ሰላምታ ኣይሃበንን። ኣይከም ወትሩን ኣይከም ቀደሙን። "እንታይ ኮይንካ? ኣይደሓንካን ዲኻ?" ኢለ እንተሓተትክዎ ምንም ዓይነት መልሲ ኣይሃበንን። ብጣዕሚ ዝቀራረቦ ዓርኩ ኩነታቱ ምስ ሓተቶ ሓውሲ ቁጥዕ ኢሉ፣ "እንታይ ኢኻ ርኢኻለይ?" ኢሉ ኣዒንቱ ኣፍጢጡ ጠመቶ። እዚ ኩሉ እንትኸውን ብሓደ ኢና እኒአና። ሓደ ሓደ ሰባት ኣብ ውሽጦም ዘሎ ስምዒት ገጾም ኣውፂኡ እዩ ዘርእየካ። ስምዒቱ ምቁጽጻር ኣብይዎ፣ ብውሽጡ ግን ከም ዝተበሳጨወ ዝሕብሩ ምልክታት ኣብ ገጹ ይረኣዩ። ኣብ ውሽጡ ፈሊሑ ክግንፍል ዝደለየ ስምዒት ክቆጻጸሮ ይቃለስ ከም ዘሎ ብቐሊሉ ክትግንዘብ ይከኣል። ሽጋራ ካብ ጅብኡ ኣውፂኡ ኣብ ቅድሚትና እንዳሰሓበ ገዲፉና ክኸይድ ወሰነ። ዓርኩ ግን ጠጠው ኣቢሉ፣ "ብዛዕባ መርዓኻ ኸ ከመይ ኣሎ ምድላዋት?" ኢሉ እንተሓቶ፣ "ክተርፍ እውን ይኽእል እዩ" ኢሉ ኣብ ቅድመይ መለሰሉ። ኣፍቃሪየይ ከም ዝቐረበ እዩ ንኹሉ ሰብ ዝዛረብ ነይሩ። ኣፍቃሪየይ ቅድሚ ሰሙን ብዛዕባ መርዕኡ ዝዕጅባ መኻይን በዝሒ ከዕልል እዩ ቀንዩ። ሕዚ ደኣ እንታይ ተረኺቡ ሓሳባቱ ክቕይር ዝጀመረ? ንምንታይ ከ እዩ መደባቱ ዝቕይር ዘሎ? እቲ ኩነታቱ ክንፈልጥ ዋላ እኳ እንተደለና፣ ኣፍቃሪየይ ግን ክነግረና ኣይከኣለን። ክዛረብ ስለ ዘይመረጸ ገዲፍናዮ ኸይድና። ምኽንያቱ ኩሉ ነገር ቅልል ምስ በሎ ባዕሉ ክነግረና እዩ ኢልና ስለ ዝሓሰብና ገዲፍናዮ ኢና ኸይድና። ምስ ኣፍቃሪየይ ናይ ነዊሕ ዓመታት ፍቑራት ኢና። ብዙሕ ግዘ ንበኣስ፣ መሊስና ንዕረቕ። ኣብ መወዳእታ ግና ተፈላሊና፣ ኣነ ብዘይ ንሱ፣ ንሱ እውን ብዘይ ኣነ ክንነብር ዘይንኽእል ምዃንና ምስ ተረዳእና ኢና መርዓ ክንገብር ዝወሰና። መርዓና ምስ ቀረበ ሓደ ጸገም ኣጓነፈና። ኣነ ሙስሊም እየ፣ ኣፍቃሪየይ ግና ክርስትያን እዩ። ክልቴና ፍቑራት ንመርዓ ምስ ቆረጽና ግና ናይ ክልቴና ቤተሰብ እቲ መርዓ ኣይተቐበልዎን። ወለደይ፣ "ከመይ ጌርኪ ጓልና ክርስትያን ትምርዓዊ? ሓራም እዩ። ወድና ኸ ንምንታይ ሙስሊም ይምርዖ? ነውሪ እዩ" ብምባል እቲ መርዓ ናይ ክልቴና ቤተሰብ ነጸጎ። ካብ ጥንቲ ጀሚሮም ፍቑራት እናበተነ ዝጸንሐ እምነት ሕዚ እውን ኣብ መንጎ ክልቴና ፍቑራት ኣተወ። ኣብ መወዳእታ ግና ኣብ ሓደ ስምምዕ ተበጽሐ። ኣነን ኣፍቃሪየን ናብ ናተይ ቤተሰብ እንትንከይድ ሙስሊም ክንከውን፣ ናብ ኣፍቃሪየይ ቤተሰብ እንትንከይድ ድማ ክርስትያን መሲልና ክንኸይድ ምስ ተሰማማዕና እዩ ዕርቂ ሰላም ዝወረደ። ኣደ ኣፍቃሪየይ ብጣዕሚ እየን ዝፈትዋንን ዝቐርባንን ዝነበራ። ከም ጓለን እየን ዝሓስባኒ። ስራሕ ውዒሉ ክሳብ ዝመጽእ ክረኽቦ ኣዝየ ዝሕንጦ ዝነበርኩ። ኣፍቃሪየይ ናብ እንዳ ሲኒማ፣ ኩዕሶ ሜዳ ክዘናጋዕ እንትኸይድ ኩሉ ግዘ ኣነ ኣብ ጎኑ ኣይፍለን። እንድሕር ምስኡ ዘይኮይነ ልቦይ ይኣምነሉን ሓሳቡ ይከፋፈል። ኣነ እውን ኣብ ቆጸራ ሰዓቱ እንድሕር ዘይረኺቡኒ ሹቕ ዓጽየ ወይ ድማ ንሓፍተይ ሂበያ ከይረኸብክዎ ኣይምለስን። ሕዚ ግን ኣፍቃሪየይ ከምዚ ክሓርቕ ርእየዮ ኣይፈልጥን። ጥንኩር ናይ ሃይማኖት ድንበር ጥሒሱ ኣብዚ ብርኪ በጺሑ ዝነበረ ፍቕርና ሕዚ እንታይ መዐንቀፊ ረኺቡ ኢለ እንትሓትት መልሲ ዝህበኒ ኣካል ኣይረኸብኩን። ኣፍቃሪየይ ዝኾኖ ክፈልጥ ናብ ዓርኩ ኸድኩ። ንሱ ድማ ካሊእ ወዲ ከም ዝሓዝኪ ምስ ሰምዐ እዩ ስምዒታዊ ኮይኑ ክብል መለሰለይ። ንምንታይ ደኣ ክነግረኒ ዘይመረጸ? ኣፍቃሪየይ ሕዚ ኣይኮነን ዝፈልጠኒ ዘሎ። ከመይ እዚ ኩሉ ዓመታት ብፍቕሪ ብሓደ ጸኒሕና፣ ሕዚ ወዲ ክሕዝ ይኽእል ክብል ነቲ ዓርኩ ሓተትክዎ። ይኹን እምበር ኣጋጣሚ ሓዳር እንተትገብሩ ምስ ውሽጣ ዘይትፈልጣ ጓል ህይወትካ ተበላሽዩ ክተርፍ ነይሩ ማለት እዩ ኢሎም ሰባት ብዛዕባኺ ስለ ዝነገርዎ እዩ ካባኺ ክርሕቕ ዝወሰነ ኢሉ ዓርኩ ዘረባ ወሰኸለይ። ኣብዚ ሰዓት ኣነ ብምሕራቕ ኣጸቢቑ ስለ ዝፈልጠኒ እንድዩ ሓዳር ክገብረለይ ዝወሰነ። እንታይ ዝተፈለየ ስለ ዝረኸበ እዩ ደኣ ካሊእ ወዲ ክትሕዝ ዝኸኣለት እናበሉ ነፍቃሪየይ ናብ ዘይወዓልክዎ ጥርጣረ ክኣቱ ገይሮሞ። ብኸመይ ከምኡ ክብልዎ ይኽእሉ ኢለ ኣብ ልዕሊ ሕቶ ብሕቶ መለስኩ። ነፍቃሪየይ ዓርኩ ግና፣ ኣጆኺ ደሓን፣ ብዝኽእሎ መንገዲ ክሕግዘኪ እየ፣ ከተዓርቐኩም እየ ኢሉ ቃል ኣተወለይ። ከምኡ ክትገብሪ ኢኺ ኢለ ኣይሓስብን። ስለዚ ኣነ ከም ዝተረዳእኽዎ ንዓኹም ዝተፈላለየ ሃይማኖት ዘለኩም ፍቑራት ኮነ ተባሂሉ መርዓኹም ንምቁራጽ ዝተወዝዐ ወረ ክኸውን ኣለዎ፣ ወይ ድማ እቲ ንኽልቴኹም ንምፍልላይ ዝግበር ዝነበረ ፈተነ መቐጸልትኡ ክኸውን ይኽእል እዩ በለኒ። ኣነ ምንም ኣይፈልጥን። ኣብዚ ሰዓት ግና ዓቕሚ ስኢነ ክልቲኦ ኣእዳወይ ርእሰይ ደጊፈ ናብ ብርከይ ተደፊኤ ተኾርምየ ምብካይ ጀመርኩ። ንምንታይ እንድሕር ካሊእ ሒዘ ቀለበት ክኣስር ቃል ኣትየሉ? ንምንታይ ክምርዖ ወሲነ? ኢለ ደጊመ ደጋጊመ ንዓርኩ ክሓቶ ጀመርኩ። ወለደይን መሓዙተይን ንምንታይ ንዚ ሓደ ምስኪን ክርስትያን ክትምርዓዊ ወሲንኪ? ብሃይማኖትና እኮ ኣይፍቀድን ኢሎም እንትውግዙኒ፣ ናብ ሙስሊም መሓዙተይ እንትቐርብ ደቅና ከይተበላሽውልና ኢሎም እንተርሕቑኒ፣ እዚ ኩሉ ፈተናታት ዝጻወሮ ዝነበርኩ ምእንተ ፍቕርና ምዃኑ ንምርዳእ እኹል ኣይኮነን ድዩ? ክብል ሓተትክዎ። ኣይ ማዩ ኣይ ሰማዩ፣ ዓርከይ ኣፍቃሪየይ ብሕቶ ጻዲፈዮ። መርዓ ከም ቃሕትኡ ይኹን ኣፍቃሪየይ ጥራሕ ስኢነ ክነብር ኣይኽእልን። ስለዚ ዓርኩ ስለ ዝኾንካ ኣእሚንካ በጃኻ ፍቕረይን ህይወተይን ኣድሕነለይ ኢለ ኣብ እግሩ ተደፊኤ ለመንክዎ። ምስ ኣፍቃሪየይ ኩሉ ግዘ ከይተራኸብና ውዒልና ኣይንፈልጥን ኔርና። ምስ ሰኣንክዎ ግን ብናፍቖት ተሳቐኹ። ካብ ኩሉ ተነጺለ ኣብ ጎኑ ጠጠው ክንዲ ዝበልኩ ብዘይ ስሩዕ ወረን ጠቐነን ብኻሊእ ወዲ ቀይራትኒ ምባሉ ኣመና ኣሕዘነኒ። ዓርኪ ኣፍቃሪየይ እቲ ኩነታት ከጋልጽን ሓቁ ክነግሮን ከደ። ይኹን እምበር ኣብ ስራሕ ቦትኡ ኣይረኸቦን። ንኽልተ ሰሙን ዕረፍቲ ከም ዘውፀ ተገንዘበ። ኣብ ገዝኡ ከይዱ ግን ረኺብዎ። ዘይስሩዕ ወረ ሰሚዕኻ ንምንታይ ወርሒ ጥራሕ ዝተረፎ መርዓኹም ተበላሹ? ኢሉ እንትሓቶ እንተንሱ ግና ሎምስ ጭቡጥ ዘረባ ሒዘ እየ ክብል መለሰሉ። እንድሕር ርግጸኛ ኮይንካ ንምንታይ ቀሪብካ ካብ ሕዚ ንደሓር ምሳኺ የለኹን ኢልካ ቁርጺ ዘይትነግራ ምስ በሎ፣ ደሓን ግዜኡ ምስ ኣኸለ ባዕለይ ክነግራ እየ ኢሉ መለሰሉ። እዋእ፣ ሓደ ወርሒ እኮ እዩ ተሪፉኩም፣ ግዜ ትውሰድ እንትብሎ፣ ዋላ ሓደ ሰዓት ይትረፈኒ፣ ኣነ እንድሕር ዘይደልየ ከፍርሶ ይኽእል እየ ብምባል ዘረብኡ ክቕበሎ ስለ ዘይከኣለ ምስምማዕ ኣብይዎም ሓዲግዎ ክኸይድ እንትብል፣ ቀንዲ ዓርክኻሲ ቀንዲ ጸላኢኻ ይኸውን ድዩ? በለ ኣፍቃሪየይ ዓው ኢሉ። ኣኸቲሉ ድማ ናይ ሕጫጨ ሰሓቕ እናሰሓቐ ክሳብ ካብ ገዝኡ ወጺኡ ዝዕዘር ክዛረብ ቀጸለ። ኣፍቃሪየይ ካብቲ ዝለኣኽክዎ ዓርኩ ጠቕሊሉ ረሓቐ። ምስ ኩሎም ኣዕሩኽቱ ተፈላለየ። ምስ ሓደ ዓርኩ ጥራሕ ምውዓልን ምምሻይን ኮነ ስርሑ። ሽጋራን መስተን ካብ ዝነበሮ ብዝኸፍአ መልክዑ ብናይ ተስፋ ምቑራጽ መንፈስ ክጥቀም ቀጸለ። እቲ ወረ ናይ ክልቴና ቤተሰብ ከይሰምዕዎ ዋላ እኳ እንተተጠንቀቕኩ፣ መዕገቲ መትሐዚ ዘይብሉ ወረ ኣብ ክልቲኦም ስድራ ንኽበጽሕ ግዜ ወሰደሉን። ቤተሰበይ እቲ ወረ ምፍልላይ እንትሰምዑ ኣመና ደስ በሎም። ኣይበልናን ዶ? ቀደሙኸ ክርስትያን ዶ ይዕመን? ናብ ክርስትያን ዶ ትጽጋዕ ኢኻ? ጽቡቕ ገበረኪ ክብሉ ውሽጢ ሕሩር ስምዒቶም ይዛረቡ። ኣዶ ኣፍቃሪየይ ግን ዋላ እኳ ሙስሊም ንኹን ብጣዕሚ እየን ዝፈትዋኒ። ብምፍልላይና ኣዝየን ደንገጻ። እዚ ምስ ኣፍቃሪየይ ብዛዕባይ ዘይኮነ ዝነግሮ፣ ኩሉ ግዘ ምስኡ ዝንቀሳቐስ ሰብ ንዓይ ምስ ናይ ኣፍቃሪየይ ዓርኩ ኣብ ገዝኡ ከም ዝውዕልን ምሸት ምሸት ድማ ናብ ገዛይ ከም ዘፋንወንን ከም ዝረኣየ መሲሉ ነገሮ። ብኸምዚ ዓይነት ተግባር ድማ ብዙሓት ሰባት ከም ዝተሸወዱን ቅድሚ መርዓ ምሕሳቦም ክስርዝዎን እቲ ኩነታት ድማ ክሪኦን ብደብዳበ ጽሒፉ ምስ ለኣኸሉ ኣብ ልዕለይ ዘይኮነ ሓሳብ ብምሃብ ከም ዝርሕቀኒ ገበሮ። እቲ ምስ ኣፍቃሪየይ ዘበኣሰኒ ዘሎ ሰብ ብተደጋጋሚ ይሓተኒ ስለ ዝነበረ፣ ኣነ ግና ካብ ኣፍቃሪየይ ወጻኢ ንኻሊእ ከፍቅር ከም ዘይክእል ምስ ነገርክዎ እዩ። ንዓኻ ክምርዐወካ እየ እንዳበለት ምስ ዓርክኻ ትዘውረላ ተታልለካ እያ ዘላ በሎ። ኣፍቃሪየይ ናይ ሰባት ዘረባ ሰሚዑ ዝቕበልን ዝኣምንን ዓይነት ሰብ እዩ። ስለ ዝኾነ ድማ እዩ ዝተጻሕፈሉ ደብዳበ ንዓይ ኣፍቃሪቱ ብዛዕባ እቲ ጌራቶ ዝተባህለ ዘይኮነ ነገር ከየረጋገጸ ዝረሓቐኒ። ድሕሪ ዝተወሰነ መዓልትታት ኣፍቃሪየይ ክሓስብ ከኣለ። እንድሕር ኣፍቃሪተይ ንዓይ ገዲፋ ምስ ካሊእ ትሓስብ ኮይና፣ ንምንታይ ሕዚ ምስ ተፈለኹዋ ከምኡ ዘይትገብር? ንምንታይ ገዝኣ ተዓጽያ ትውዕለላ? ዘጸናንዓ የብላን፣ ኣነ ጥራሕ እየ ነይረ። ስለዚ ኣነ ምስ ተፈለኹዋ በይና ኣላ ማለት እዩ ዝብል ሓሳብ ስለ ዝመጸሉ፣ ብሕርቃን ናብቲ ዘይኮነ ወረ ዘቐብሎ ዓርኩ ብምኻድ ካራ ሒዙ ኸይዱ ሓቂ ክነግሮ ምስ ኣፈራርሖ፣ ኮነ ኢሉ ንኸፈላለየና ዝሓሰቦ ምዃኑን ኩሉ ግዘ ዘባእሰና ንሱ ምንባሩን ነገሮ። ኣፍቃሪትካ ብጣዕሚ ስለ ዝፈትዋን ስለ ዘፍቅራን ናተይ ንምግባር ዝሓሰብክዎ እዩ። ብዙሕ ግዘ ይሓተኒ ዋላ እኳ እንተነበረ፣ ኣነ ግን ኣፍቃሪ ከም ዘለንን ምስ ኣፍቃሪየይ ኣዕሩኽቲ ምዃንናን እናፈለጠ ንምንታይ ከም ዘሽግረኒ የጥንቅቖ ስለ ዝነበርኩ፣ ሕራይ ከም ዘይብሎ ተስፋ ቆሪጹ እዩ ነዚ ነገር ዝገበሮ። እዚ ነገር ኩሉ ዘርዚሩ ምስ ነገሮ፣ ኩሉ ግዘ ዘረባ ሓሳዊ እንዳሰምዐ ይብድለኒ ከም ዝነበረ ስለ ዝተረድኦ፣ ክወግኦ ሒዝዎ ዝነበረ ካራ ኣብ ኢዱ ምስ ሓዞ ከይተረድኦ ናብ ገዛና መጸ። ኣብቲ ገዛ ምስ በጽሐ ንኻሊእ ሓሲብዎ ዝነበረ ካራ ኣብ ኢዱ ዝረኣየት ኣደይ ደንጊጻ ኣውያት ኣስምዐት። ኣነ እውን ኣደይ እንታይ ኮይና ኢለ እንተወጻኹ ዝረኣኽዎ ኩነታት ምእማን ኣበየኒ። እቲ ካራ ምስ ሓዞ ፈዚዙ ተረፈ። ኩሉ ሰብ ብፍርሒ ጸግዓ ጸግዑ ሒዙ ክዕዘብ ጀመረ። ክቐትላ እዩ፣ ንኻሊእ ሒዛ እዩ ክቐትላ መጺኡ ዝብሉ ወረታት ነይሮም። ኣፍቃሪየይ ግን ብኹነታት ዝተደናገረ ይመስል። ዝሓዞ ካራ ደርብዩ ናባይ ኣምርሐ። ኣብ እግረይ ወዲቑ ይቕሬታ ሓተተኒ። ዘረባ ሰብ ሰሚዑ ዝጎድኣኒ ኣፍቃሪየይ ናይ መወዳእታ ዕድል ክህቦ ሓተተኒ። ኣነ እውን ዋላ ተስፋ ንቑረጽ የፍቅሮ ስለ ዝነበርኩ ይቕሬትኡ ተቐቢለዮ። እቲ ብኣውያት ኣደይ ገሊኡ ንኽፉእ ገሊኡ ድማ ካብ ልቡ ደንጊጹ ዝተኣከበ ህዝቢ ብዘይ ዕድመ ናብ መርዓይ ዝመጸ መሰለኒ። ኣብ ኣፍቃሪየይ ዝነበረኒ ተስፋ ከም ብሓድሽ ከንሳዕርር ጀመረ። ዘረባ ሰብ ብምስማዕ ሓቂ ከየረጋገጸ እዩ ሕማቕ ውሳነ ወሲኑ ነይሩ። ስለዚ ናይ ማኪ ሚድያ ተኸታተልቲ፣ ሓቂ እንተየረጋገጽኩም ንፍቕሪ ንኸይትኸስርዎ ተጠንቀቑ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ካብዚ ዛንታ እንተ ደኣ ተማሂርኩምሉን እንተ ደኣ ፈቲኹምዎን ኣብ ናይ ሓሳብ ኮመንት መጽሓፊ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ሼር ምግባር ኣይትሕመቑ እንዳበልና ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።